بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እነሆ እምበኣር ኣስተምህሮና ካብ ክታብ ሪያድ ሳሊሒን እንወስዶ ዘለና ዓበይቲ ዓበይቲ ኣርእስቲ ዝኾኑ ምርጽ ኣቢልና ዝጀመርናዮ ኣርእስቲ ድማ ባቡል ሙራቀባ ዝብል ናይ ረቢ ይርእየኒ ኣሎ፣ ረቢ ይሰምዓኒ ኣሎ ኢልካ ኩሉ እትሰርሖ ስራሓትካ ኣጽፊፍካ ክትሰርሕን ከምቲ ረብን ረሱልን ዝኣዘዝዎን ክትከይድ ከም ዘለካ ዝብል ዓብዪ ኣርእስቲ ኢና ጀሚርና ዘለና። እንሻኣላህ ሎሚ እውን ንዑ ክንቅጽል ኢና። መጀመርያ ግን ሸኽ ኑር ሑሴን እንቋዕ ደሓን መጻኹም። እንቋዕ ደሓን ጸናሕኩም والمشاهدين وبارك الله فيك وجزاك الله خير። ባረከላሁ ፊክ ሸኽ ኑር ሑሴን። ኣልሓምዱሊላህ ተውፊቕ ናይ ረቢ እታ ሓዲት ጅብሪል ዝነውሐት እያ። ንዓኣ ኢና ጀሚርና ዘለና ድሕሪ እቲ ኣያት ናይ ረቡና ዓዘ ወጀል ዝዘከርዎ إن الله لا يخفى عليه شيء في الأرض ولا في السماء ድብል ኣብ ሱረት ኣል ዕምራን ዘሎ፣ ከምኡ እውን ኣብ ሱረት ሹዓራ ዘሎ ብዙሕ ሙቀዲማት ኣያት ቁርኣን ገይሩ ኢማም ነወዊ ረሕመቱላህ ዓለይህ። ብድሕሪኡ ሓዲስ ጅብሪል እዮም ዘኪሮም። ሓዲስ ጅብሪል ድማ ንውሕ ዝበለት ኣብታ ናይ ሙራቀባ ናይ እሕሳን ትምልከት ንዓኣ ድሓዘት እያ እሞ፣ መደምደምታኣ ነታ ሓዲስ ጅብሪል እንሻኣላህ ብኡ ኢና ክንጅምር። الحمد لله رب العالمين والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين። ጠብዓን እዚ ረቢ ስብሓነሁ ወተዓላ ዝስወሮ ነገር የለን። ኩሉ ናይ ልብና ዝፈልጥ፣ ኣብ ልብና ዘሎ ጋና ከይተዛረብናዮ፣ ጋና እንዳሓሰብናዮ፣ ጽቡቕ ዲና ንሓስብ፣ ሕማቕ ዲና ንሓስብ፣ እንታይ ተዛሪብና፣ ቅድም ዝሓለፈ ድዩ፣ ናይ ኩሉ ካብ ንውለድ ኣትሒዙ ክሳብ ንመውት፣ ናይ ኩሎም ኸልቅ፣ ኩሎም ዝነበሩ ካብ ሰይድና ኣደም ጀሚርካ፣ ኩሉ لقد أحصاه الله። نعم، وعده عدا። ኣይዋ፣ ነዓም። ኩሉ ሰብ ርስዖ፣ ላኪን ጎይታ ስብሓነሁ ወተዓላ ኩሉ ምዝጉብ እዩ፣ ኣይርሳዕን እዩ። ስለዚ እዚ ሙራቀባ ክህልወና ኣለዎ። እዚ ኣገዳሲ እዩ ኣብ ህይወትና ማለት እዩ። ላኪን ምእንታን ግዜ ከይንወስድ ኣብኡ ከለና እታ መቐጸልታ ናይ ሓዲስ ባዕዴን እንታይ እያ ትብል? ነዓም፣ እታ ሓዲስ ኣብ መጨረሻ ብቐዳማይ ዝገለጽካልና፣ ባረከላሁ ፊክ፣ ነቢ ዓለይሂ ሰላቱ ወሰላም ሰይድና ጅብሪል ናይ እስልምና ሓቲትዎም፣ ናይ ኢማን ሓቲትዎም፣ ዳሕራይ أخبرني عن الإحسان፣ በል ኢሕሳን ንገረኒ ምስ በሎም፣ أن تعبد الله كأنك تراه فإن لم تكن تراه فإنه يراك። ንረቢሲ ልክዕ ከም ትሪኦ ዘለኻ ኮይንካ ዒባዳ ክትገብር፣ ወላ ተዘይረኣኻዮስ እሱ ይርእየካ ኣሎ ኢሎም እታ ናይ ኢሕሳን ነቢ ዓለይሂ ሰላቱ ወሰላም ወጂሆሞ ማለት እዮም። ንሳ እታ ኢሕሳን። ናዓም። ናዓም። ኣይዋ፣ ናዓም። ድሕሪኡ፣ ናዓም፣ ብድሕሪኣ ድማ እዚ ወዲኡ ይሓትት፣ ሰደቕታ ይብሎም። ሓታ ሰሓባ ተገሪሞም እዮም። ጠብዓን መን እዩ እዚ ዝሓትት ዘሎ ኣይፈለጥዎን እዮም ዘለዉ ኣብዚ ግዜ እዚ። ብድሕሪኡ ንረሱል ዓለይሂ ሰላቱ ወሰላም ኢሎም፣ أخبرني عن الساعة ኢሎም። ብዛዕባ የውመል ቅያማ ንገሩኒ፣ መዓስ እያ ትኸውን ደላ? እንታይ እያ እታ የውመል ቅያማ? ኣበይ እያ ትኸውን? ኢሉ ድማ ሓቲትዎም ንረሱል ዓለይሂ ሰላቱ ወሰላም። ናዓም። እዚ نحمده ونصلي على رسوله الكريم። ጠብዓን እዚ ናይ የውመል ቅያማ ጉዳይ ዓለም መጨረሻ ዝኾነሉ ማለት እዩ። እሱ ሕጂ ቅድሚ መጨረሻ ምዃኑ ገለገለ ምልክታት ኣሎ። ኣወል የውመል ቅያማ ዝኾነሉ ዝፈልጥ የለን። ያ ሰላም። ما المسؤول عنها بأعلم من السائل። እዚኣ እንታይ ከመይ ማለት እያ? ما المسؤول عنها بأعلم من السائل። እወ፣ ሕጂስ ወላ ንዓይ ትሓተንን፣ ወላ እስኻ ትሓተኒ ዘለኻ፣ ወላ ኣነ እውን ኣይፈልጥን እየ። ክልቴና ሓደ ኢና። ሓታትን እቲ ተሓታትን ዝፈልጣ የለን ኢሎም ረሱል ሰለላሁ ዐለይሂ ወሰለም። ሓታትን ተሓታትን ኣይንፈልጥን ኢና። እዚኣሲ ወላ ዝኾነ ሹፍቲ ዝለዓለ ጅብሪል እዩ፣ ናይ ዋሒ ቀዳማይ ዝወርዶ። ጠይብ፣ ረሱል ሰለላሁ ዐለይሂ ወሰለም ከኣ ካብ ደቂ በሸር ዋሒ ዝወርዶ እዩ። ጠብዓን ኣፍደል መክሉቅ ካብ ደቂ ሰባት። እዚ ኩሉ እዚኦም ኣይፈልጥዋን እዮም እታ ሰዓት መዓስ ምዃና። يسألونك عن الساعة። قل الساعة من أمر ربي። نعم. نعم، يسألونك عن الساعة أيان مرساها። نعم. فكذلك كمان ኣላ፣ እንታይ እያ ትብል? ብዙሕ ኣያታት ኣሎ፣ ሓዲስ ኣሎ። ጠብዓን እታ ሰዓ ትፈልጣ የለን ብጀካ ረቢ ስብሓነሁ ወተዓላ። متى تقوم الساعة ዝፈልጣ ሓደ መክሉቅ የለን። ላኪን እንታይ ረበና ካብቲ ራሕማ ናቱ፣ ካብቲ ከረም ናቱ ገለ ገለ ዓላማታት ወይ ምልክታት ንመን ገይሩ፣ ዋሒ ገይሩ፣ ብቁርኣን ድዩ ብሱና ድዩ ወይ በቶም ኣንብያ ይነግር ነይሩ። መጻኢ ዓለም ክመጽእ እዩ፣ ወላ እንታይ እዩ ዝበሃል እዚ፣ የውመል ቅያማ ዝኾነሉ ምልክታት ኣሎ። ኣይዋ። ሕጂ ገለ ካብቲ ምልክታት ኣስለን ገለ ዑላማ ኢሎም እቲ ንኣሽቲ ብሕልፊ፣ እቲ ንኣሽቲ፣ ናም። ዓበይትን ንኣሽቱን እዩ ዘሎ እወ፣ ምልክታት። ክልተ ዓይነት ምልክታት እዩ ዘሎ። እቲ ናም። ንኣሽቱ ኣሎ፣ ዳርጋ ንኣሽቱ ብዙሕ ተራእዩ እዩ። ናም። እቲ ዓበይቲ ተሪፉ ዘሎ በሃል። እቲ ዓበይቲ ዓላማት፣ ናም። ናይ ዓለም ተኣሽሙ ትውድኣሉ። ትውድኣሉ ናም። ምልክታት እቲ ዓቢ ጥራይ ተሪፉ ዘሎ እምበር፣ እቲ ንኣሽቱ ኩሉ ዳርጋ ተራእዩ። ዳርጋ ተራእዩ እዩ። ናም። ሕጂ እዚኣ ሓንቲ ኣላ። ኣብዚ ሕጂ እንታይ ተዛቢላ ኣላ ኣብዚ ሓዲስ እዚኣ? ናም። ወኣኽብርኒ ዓን ኣማራቲሃ። ኣይዋ፣ እቲ ገለገለ ብምልክታት። ምልክት ኣርኣየኒ። ኣራይ፣ መዓልታ ተደይፈለጥናያ ስኒ? ወይ እቲ ምልክታት ከ እንታይ ኣሎ? እንታይ ኣሎ? ሕጂ ገለ ምልክታት ማ ምሽክላቶም ኣንብያ ረቢ ስብሓነሁ ወተዓላ ክእይዶም ደልዩ። ታእይድ እንታይ እዩ ዝበሃል? እወ፣ ሓገዝን ደገፍን። ሓገዝን ደገፍን ሓቀኛ ምዃኑ ከርእዮም ናም። ድዩ? ገለገለ ምልክታት የርእዮም ነይሩ። ናም። ናይ መጻኢ፣ ላኪን ናይ ቀይቢ ፈሊጦም ኣይኮኑን። ናም። ናይ መጻኢ ነገር ላ ያዕለም ልቀይብ ኢላ ኢላላህ። ኢላላህ ስብሓነሁ ወተዓላ። እዚ ክንፈልጦ ኣለና። ናይ መጻኢ ዝኸውን ነገር፣ ጎይታ እዩ። ወላ ተቁለና ሊሸይእን ፋዒሉ ዛሊካ ዛሊካ ቀዳ። ቀዳ። ናይ መጻኢ ዝኸውን ነገር ኢላ ኢንሻኣላህ ክትብል ኣለካ ናም። ተባሂሎም ረሱል ሰለላሁ ዐለይሂ ወሰለም። ንሕና ከኣ ከምኡ ክንብል ኣለና። ናይ መጻኢ ናም። ዝፈልጥ የለን። ናም። ላኪን ገለ ገለ ምእንታን ረቢ ስብሓነሁ ወተዓላ ሓገዝን ደገፍን ክኾኖም ናይ ገለ ገለ መጻኢ ብዋሒ ገይሩ ይነግሮም ይነግሮም። ነይሩ። ናም። በስ። ሙዕጂዛ እዩ እዚ። ሙዕጂዛ እዩ ጠብዓን። ናም። ካብቲ ሙዕጂዛት ንኣንብያ ዝቦም ነበረ። ናም። ተኣምራታት ማለት እዩ። ናም። ተኣምራት ንኣንብያ ናም። ዝወሃቡ ብዙሕ ተኣምራታት እዩ። ረሱል ሕጂ ብዙሕ ተዋሂቦም ተኣምራታት። ያ ሰላም። ካብኡ ሕጂ እንታይ ኢሎም? ኣንተልድ ኣልኣመቱ ኣልኣማ ረበቲሃ። ረበቲሃ። ሱብሓነላህ። ወኣንተራ ሑፋት ዑራ ናም፣ የተጣወሉና ፊል ፊል ቡንያን። ቡንያን። ሕጂ እንታይ ማለት እዩ? ሙምኪን ገለ ዑለማ ኢሎም እዚ ዕቁቅ ልዋሊዴን ክበዝሕ እዩ። ንወለድኻ ደይ ምእዛዝ። ንወለድኻ ትሃርመሉ፣ ንወለድኻ ደይ ትምእዘዘሉ። ደይ ምእዘዘሉን፣ ንወለድኻ ትደፍረሉ። ትጻረፈሉን ትደፍረሉን እዚታት ክበዝሕ እዩ። ሱብሓነ፣ እዚ ካብቲ ምልክታት እዩ። ካብቲ ምልክታት እዩ። ላኑ ወለዲ ወለዲ እዮም። ያኒ ናም። ክብረቶም ሲ ኣብ ድኾነ፣ ዲን ናይ ሰማይ ዝኾነ ኪታብ ዝወፀ ሰዋእ ናይ ተውራት ድዩ፣ እንጂል ድዩ፣ ወላ፣ ዘቡር ድዩ፣ ወላ ቁርኣን ድዩ፣ ወለድኻ ንክተኽብር ወቢልዋሊደይን ኢሕሳና ኢሕሳና። ተባሂሎም ቦታ። ናም። ሓታ ድሕሪ ሽርክ ሙባሸረተን እንታይ እዮም ዝዝከሩ? ናም። ወዕቡዱላህ ወላ ቱሽሪኩ ብሂ ሸይአ ሸይአ ወቢልዋሊደይን ወቢልዋሊደይን ኢሕሳና። ኩሉ ናም። ግዜ ከምዚታት እዩ ናም። ዝዝከር። ስለዚ ናይ ወለዲ ቦትኦም ዓቢ ዓቢ ስለ ዝኾነ ሲ ናም። ኣብዛ ኣብ ኣዱንያ ብኦም ኢኻ መጺኻ። እሶም ኣወል ንዕማ ዘበሉኻ ማለት እዩ። ኣይዋ። ንዖም ክተኽብር ከኣ ረቢ ኣዚዙና፣ ዓቢ ትእዛዝ እዩ። ሕጂ ከምዚ ክትገብር ክትብሎም፣ ምእዛዝ ክትኣብዮም፣ ክትጸርፎም ድዩ፣ ክትሃርሞም ድዩ፣ ሕማቕ ነገር ክትገብሮም፣ እዚ ኣኸረ ዘመን ማለት እዩ። ምልክታት እዩ እዚ ኸላስ። ምልክታት ናይ ተኣሽሙ የውመል ቀሪቡ ቅያማ። ከም ዘሎ የውመል ቅያማ። የውመል ቅያማ እዚ ዝጠኣካ። ከዛሊክ ዳሕራይ ኢሎም ወተራ ወኣን ተራ ወኣን ተራ ኣልሑፋተ ሑፋ ዑራ ኣልዓላ። ኣልዓላ። ናዓም። ከዛሊክ ከማን ሪዓ እሻ። ሪዓ እሻ። ድኻታት ዝነበሩ። ናዓም። ሓንቲ ጓሶት። ነበሮም፣ ጓሶት። ኩሉ መሬቶም ሲ ኣብ ምድረ በዳ። ኣብ ምድረ በዳ። ኣብ ሑጻ ድድቅሱ ነበሩ። ብሓንሳብ ተኣዋኖም ሃፍቲሞም ሲ የተጣወሉ። የተጣወሉና ፊል ቡንያን። ናተይ ባ ነውሕ፣ ናተይ ባ ነውሕ ኢሎም እቲ ናቶም ፓላሶታት፣ ሪሻ፣ እቲ ናቶም ኣዎ። ገዛ ሪሻና ሲ ብሓንሳብ ኣብኡ የተጣወሉና። እቲ ሓንቲ ስርሕ ካብኣ ትነውሕ ከኣ እቲ ሓደ ስርሕ። እዚ ሕጂ ተራእዩ ኢሎሞ። ምልክታት እዩ ድማ። ምልክታት ኣብ የውመል ድወል ቅያማ። ልኸሊጅ ዘሎ ድዩ? ናም። ኣብዚ ሰሕራ ዝነበረ ሓንቲ ዘይነበሮም። ሕጂ ክሳብ እንታይ በጺሖም ኣለዉ? ዝረአ ማለት እዩ። ናም። እዚ ሕጂ ካብቲ ዓላማ ናይ ምንታይ እዩ? ናም። ናይ ዓላማ ናይ የውመል የውመል ቅያማ። ቅያማ። ላኪን ዓጂብ፣ ነቢ ዓለይሂ ሰላቱ ወሰላም ኣብቲ ግዜ እቲ ዝነበሩ ገለ ገለ ነይረን ክልተ ደርቢ ዝነበረን ውሑ ማለት ሲ ነዊሕ ዝስራሕ ነገር ኣይፈልጥዎን እዮም ነይሮም። ናም። ላኪን ካብቲ ንቡዋ ነቢ ዓለይሂ ሰላቱ ወሰላም ብብርሃን ናይ ነቢይነት እዮም ዝዛረቡን ዝርእይዎን ማለት እዮም። የተጣወሉና ፊል ቡንያን፣ ናተይ እባ፣ ናተይ እባ ተባሂሉ፣ ሓታ እንታይ እዮም ዝብልዎ፣ ናጢሓት ሰማእ ንሰማይ፣ ክወግእ ዝደለየ ድመስል ክስራሕ እዩ። እዚ ሕጂ እቲ ምስራሕ ኣይኮነን፣ እቲ ምስራሕ ኣይጽላእን እዩ፣ እቲ ስታይ፣ ላኪን ምልክታት ምዃኑ እዮም። ሕጂ ገለ ገለ ኣሎ ካብቲ ምልክታት ናይ የውመል ቅያማ፣ ርጉዲ ዝበዝሓሉ፣ ወይ ድማኒ ምልክታት ኣብ ናይ ጭሕሚ ከምዚ ዝኾነ ዝገብሩ ዝበልዎ ኣሎ ነቢ ዓለይሂ ሰላቱ ወሰላም። ሕጂ እዚ ንሱ ይኮነን እቲ ሓራም ኮይኑ ደሎ፣ ላኪን ምልክታቱ እዩ። ኻላስ ሕጂ እታ ምልክታት። ቅያማ ሲ እንዳቐረበት፣ እንዳቐረበት ትኸይድ ኣላ፣ ናብታ ዓበይቲ ትገማገም ኣላ ማለት እዩ። ዳሕራይ እሱ ጥራይ ኣይኮነን፣ እንድሕር ሓሲብካዮ ሲ፣ ናም። ሰብ ሲ መጠነኛ ይበልዕ፣ ናም። መጠነኛ ይሰቲ፣ መጠነኛ ይኽደን፣ መጠነኛ ገዛ ገብር። ሓንሳብ ኣሎ እኮ ካብ መጠን ንላዕሊ፣ ካብ ደድልዮ ንላዕሊ። ሕጂ ረሱል ሰለላሁ ዐለይሂ ወሰለም ሲ ኣብ መዲና እታ ገዛ ዝነበረት ገዛ እንታይ እዩ ገዛ? እንታይ እዩ ነይሩ ገዛ ናይ ረሱል ሰለላሁ ዐለይሂ ወሰለም? ሕጁራት። ሕጁራት እዩ ነይሩ። ነዓም። ብእምኒ ጌርካ ሽወያ ንእሽተ ገዛ ገይሮም መጽለሊ ጥራሕ እዩ። መጽለሊ ጥራይ እዩ ነይሩ። ነዓም። ምኽንያቱ፣ ይፈልጡ ነይሮም። ما في الدنيا ما لي وللدنيا إلا كراكب. كراكب استظل تحت شجر فترك. ነዓም። ኣነ እኮ ብዱንያ ገያሻይ እየ። ነዓም። ገያሻይ ሲ እንዳገሸ ከሎ ጽላል ረኺበ ኢሉ ኣብዚኣ ኣብኣ ክቕመጥ ብል? ነዓም። ኣብኡ ገዛ ሰርሕ፣ ኣብኡ ንብረት ኣይኮነን። ትሕትኦም ኣነ ደቂስካ ገዲፍካያ ትኸይድ ከምኣ እታ ዱንያ። ረሱል ሰለላሁ ዐለይሂ ወሰለም ኣዱንያ ክዕምሩ ይመጹን። ክዕምሩ ተትኾን ግዜ የብሎምን። ነዓም። እሶም ቀንዲ ዘለዎም ከመይ ኢሉ ቀልቢ ሰብ ይዕመር። ኣይዋ። ይንወር ቀልቢ ሰብ። ረቦም ፈሊጦም ሲ፣ ነዓም። ካብ መገዲ ጸልማት ናብ ብርሃን፣ ካብ ጸጋም ናብ የማን። ነዓም። ካብቲ ናይ ኩፍርን ክሕደትን ነዓም። ናይ ኢማን ነገር፣ ናይ ሸይጣን መገዲ ናይ መላኢካ። ነዓም። ከዛሊክ ካብቲ ናይ ኣዱንያ ናይ ኣኼራ። ነዓም። ስለዚ ነዚኦም መጺኦም። ሰናይ ምግባር እዚኣ፣ ኣብዚኣ ምዝራእ፣ ክዝራእ ኣለካ። ኣብዚኣ ድሕር ዘይረኣኻ ኣይትረክብን ኢኻ። ነዓም፣ ነዓም። ስለዚ ድሕር ከምዚ ብሕልፊ ዓላ ሕሳብ ዲንካ ተኾይኑ፣ ዓላ ሕሳብ ዒባዳ ናትካ፣ ናይ ረብኻ ገዲፍካ፣ ነዓም። ካብ ሰላትካ ረብኻ እንዳራሕካ፣ ገዲፍካ። ሰላትካ ርሒቕካ፣ ብኡ ክሻቐል ኣዱንያ ድሕር ኣትያ፣ ኣብ ቀልብኻ ኣትያ። ነዓም። ኻላስ ሰላት ክትከይ ግዜ የብልካን። ክንደይ ነገር ፋሕ ብትን ትእትወልካ ተኾይና፣ እቲ ናይ እምነት ጉዳይ ሲ እንታይ ጌርካ ኣለኻ ማለት እዩ። ነዓም፣ ነዓም። እዚ ሕጂ ካብቲ ምልክት እዩ፣ የርሕቐካ ኣሎ ዝያዳ። ነዓም። ሰብ ሃሮምሮም ኣብ ናይ ኣዱንያ፣ ከምዚ ዘይገበርኩ፣ ኣነ እውን ከምኡ ክገብር እየ፣ ኣነ ከምዚ ክገብር እየ። ከምዚ ኣሽሓት ትቕመጥ። ጠይብ፣ ሕጂ እዚኣ ዓባይ ዓማራ ሲ፣ ኣበይ ኣለዋ እና ሞይቱ ብሉኻ። ስብሓንላህ። ዳሕራይ ከ ደቁ በኣሱ ኣለዉ። ክንደይ ኢና ንሰምዕ እኮ። ነዓም። ሓቂቀተን። ሓቂ። ላኪን መጠነኛ፣ ኩሉ መጠነኛ። ኣይትግበር ኣይኮነን፣ ጽቡቕ ኣይትሰብል፣ ጽቡቕ ክርኢ ሰብ፣ ጽቡቕ ክኽደን፣ ጽቡቕ ሓንቲ የብሉን፣ ኣይጋረጨውን። ነዓም። ላኪን ክሳብ ኩሉ ሲ፣ ህይወትካ ሙሉእ ትወስደልካ ክሳብ ነዓም። ክንደይ 20፣ 30 ዓመት ክንደይ ኢና ክንነብር ወዲ ሰብ ሲ፣ ረሱል ሰለላሁ ዐለይሂ ወሰለም أعمار أمتي ኢሎም بين 60 و70 وقليل ما يتجاوز ذلك ኢሎም። 60፣ 60ን 70ን 70ን ካብኣ ድሓልፉ ውሑዳት እዮም። ውሑዳት እዮም። ከምኡታት እዩ ዳርጋ ትበዝሕ ክመውቱ ኢሎም ኣኸረ ዘመን። ናይ ቀደም እኮኒ እቲ ዕድመ ረቢ ሂብዎም ዝነበረ ኣሽሓት እዩ። በሽሓት ዝጸንሑ ነዓም፣ ነይሩ። ነይሩ ምሽ ኣብ ግዜ ሰይድና ኑሕ ሕጂ ነዓም። ሓደ ሰብ ወዳሲ 350 ሞይቱ ክጽለል ደልያ። ንእሽቶ ቆልዓ ሞይቱ ኢላ ኻላስ፣ 350 ዓመት። ያኑ ኣሽሓት እዮም ዝነብሩ ነይሮም። ኣይዋ። ጤራ ሰይድና ኑሕ ዳዕዋ ዝገበሮ 950 ሰና። ሰና እዩ። ሕጅስ እንታይ ኢሎማ ሰይድና? اتق الله واصبر ኢሎማ። ግዜ ክመጽእ እዩ ካብ 100 ዘይሓልፉ 60፣ 70 ዓመት። ብኽያታ ገዲፋ ተገሪማ። 60። هل يبنوا ኢላቶ። ገዛ ይበንዩ ገለ መለ። ገዛ ሃንጹ ገለ። ገዛ ሃንጹ ድዮም? እሱ እንዲ ደሻቆሎም እንዳ ኢልዋ። ኣይዝክርዎን ከማን። ሞት ኣይዝክርዎን። ይሻቆሎም ከምዚ ቡንያን ክገብሩ ላዕሊ፣ ላዕሊ፣ ላዕሊ እዚኣ ትዓቢ ዓማራ ክገብር ናይ ደቂ ደቀይ ድሕሪ 1000 ዓመት ዝቕመጡሉ። እንታይ ኢትካ? ሳሊሒን እንተኾይኑ፣ ወላሂ ተወላ ሳሊሒን። ነዓም። ፈሕጂ ሰንቢዳ። ኣነ ብግዜኦም ተትፈልጥ፣ ኣብ ግዜኦም ዓመት፣ ዕድመይ 60፣ 70 ዓመት፣ 80 ዓመት ተትፈልጥ፣ ኣብ ትሕትኦም ኮይነሲ ኣብ ሰጅዳ ምሕለፍክዋ ነይረ ኢላ። ስብሓንላህ። ስጁድ በስጁድ፣ ኸላስ እዛ ስጁድ ሓንቲ ጣዕሚ ዘይብላ፣ 60፣ 70 ዓመት ደኣ። ያ ኣላህ። ንሕጂ ነዊሕ ኮይኑ ይስምዓና ከምዚ። መዓኑ ሞይቱ፣ ሞይቱ፣ ኩሉ ግዜ ሞይቱ ኢና ንሰምዕ። ናም። እገለ ኸ ሞይቱ፣ ሞይቱ፣ እገለ እገለ ኸ ሞይቱ። እዚኣ ናይ ፎላን እንድያ ነይራ ኻ ትበሃል ኣዶ። ኣበይ ኣሎ? ነይሩ፣ ነይሩ፣ ዳሕራይ ካልእ ወስድዎ፣ ካልእ ሰብ። ሕጂ እኮ ቅድሜና ዝነበሩ፣ እዛ ዱንያ ንሕና ከይነበርና ቅድሚ 100 ዓመት ክንደይ ጎባዝ ነይሮም፣ ክንደይ ሃፋትም ነይሮም፣ ክንደይ ነጋውስ ነይሮም፣ ክንደይ ሕጂ ናቶም ጥራይ ትመስሎም ነይራ። ካብዚ ዓለም ዝወፁ ይመስሎም ኣይነበረን። ስብሓንላህ። ኸላስ፣ ሕጂ ንሕና ኸኣ እዚ ዓለም መን ከማ ኢና ንብል ዘለና? መን ኣሎ? ኸላስ። ንሞት ኣይመስለናን እዩ። ክንደይ ይጽበዩና ኣሎ ኣርዋሕ፣ ክንደይ ሩሕ ትጽበላ። ስብሓንላህ። ትጽበላ። ድሕሪ 100 ዓመት ኢሎም ረሱል፣ ሓደ ኣብ ኣዱንያ ሕጂ ኣይርከብን እዩ። ናም። ዳርጋ ማለት ሲ፣ እንታይ እሞ ክብለካ? ዳርጋ ሓደ ሰብ ተተረኸበ። ሳሒሕ። በር ዝበዝሕ ክሞት ኢሎም። ናም። 100 ሕጂ ዓመት። ኮኒ 100 ዓመት ገለ ገለ ኣለዉ፣ ምሽ 120 ዓመት ወይ 110 ዳር ጸኒሑ ጋዜጣ ወጽእ፣ ክንድዚ ዕድመ ዝነበሮ ገለ ተባሂሉ። እወ፣ ስለታይ ዝኾነ እዩ? እወ። ስለ ውሑድ ዝኾነ እኮ እዩ። ናም። ላኪን እቲ ዝበዝሕ ኢኻ ትረአ ኩሉ ግዜ። ናም። ረሱል ሰለላሁ ዐለይሂ ወሰለም ሕጂ ከምኡ ኢሎም፣ ድሕሪ 100 ዓመት ኣብዛ ዱንያ ሓደ እያ ዝተርፍ የለን ኢሎም። ናም። ካልእ ክመጽእ እዩ። ካልእ ኣርዋሕ ይጽበዩና ኣሎ፣ ክዕምርዋ። ናም። ንሕና ሕጂ እታ ባንዴራ ሰሊምናዮም ክንከይድ ኢና። ፈቲና፣ ናም። ጸሊእና፣ እወ። ወላ ሃልወካ ይነብረካ ነይሩ፣ ነይሩ ኢኻ ትበሃል። ላኪን እንታይ እዩ ዝጠቕመካ? ወላ ተሓየልካ ወላ ተተረርካ ክጸንሕ የለን ክእለት። የለን። ረቢ ላኪን ረቢ ተሒዝካ፣ ረቢ ምሳኻ ነይሩ፣ ዓመል ሳልሕ ኣለካ፣ ኢማን ኣለካ፣ እዚታት ይጠቕመካ፣ እዚ ይጠቕመካ፣ እቲ በረካ ዝገብረልካ። ኣማ ላኪን እታ ባንዴራ እሶም ክቕበልዋ እዮም፣ ፈቲና ጸሊእና ክደፍኑና እዮም። ንሕና ኣብ ታሕቶም ኮይንና እሶም ላዕሊ። ከምኣ እንዳበለት ኣብ ትሕቴና ክንደይ እዮም ዘለዉ ሕጂ፣ ክንደይ መክሉቃት ኣይንፈልጥን፣ ክንደይ ተደፊኖም። ሕጂ ኸዓ ንሕና ምስ ተደፈነና ኣብ ልዕሌና ኸዓ ክበኒ እዮም፣ እቲኦም ኸዓ ክመፁ እዮም፣ እቲኦም ኸዓ ከምኡ እንዳበልካ እዩ ዱንያ። ስለዚ ሲ ክሳብ ክንድዚ ናይ መጠነኛ ምዃን ኣድላይ እዩ፣ ፅቡቕ። ላኪን ካብ መጠን ንላዕሊ ሓደ ፓላሶታት ኣለዎ፣ ኣብ ክንዲ ፓላሶታት ፓላሶታት፣ ኣብ ክንዲ ፓላሶታት ስያራ ኣለዎ፣ መካይን፣ ኣብ ክንዲ መካይን መካይን፣ ኣብ ክንዲ መካይን መካይን። እንታይ ክንደይ ከ ኣሎ ድተጸገመ ድተሸገረ ኣሎ፣ ነቲ ሓውኻ፣ ነቲ ብጻይካ፣ ነቲ ወዲ ክሳይካ ስኒ፣ ንኹሉ እዚ እቲ ዝጠቕመካ ኣሕሊፍካዮ ኣለኻ ማለት እዩ። እዚ ኣሕሊፍካዮ ማለት እዩ። እዚ እንተ ደኣ ናይ እብኒ ኣደም እታ ድበልዓን ድሰተያን ወይ ድማ እታ ደሕለፋ፣ እታ ድተኸደና ምብላያት ይተርፍን እያ። እታ ድበልዓ እተሰተያ ኸዓ ኸላስ ደገ ክትከይድ እያ። ደገ ክትከይድ እያ። ላኪን እታ ቅድሚት ትጸንሖ እታ ጽቡቕ እታ ጽቡቕ ገይሩ ዝሃባ ንመስኪን ድዩ፣ ንየታም ኣቦኡና ድዩ ዝሞትዎ፣ እንታይ እዩ ዝበሃል የቲም? ዘኽታማት ድዩ ዝሃበ፣ ንሕሙማት ዝኣለየ፣ ገለ ላኪን እዚኣ ላኪን ክትጸንሖ እያ። እዚ እቲ ታእሽሙ ክኸውን እዚ ነዚ ፈሊጦም እዮም ድማ ማሻኣላህ ክሳብ ሎሚ ከም ታሪኾም ንፈልጦም፣ ሓጂ ፉላን ሸኽ ፉላን ነይሮም። ኣብ ግዜ ጥሜት ምስ መጸ ነዚ ኩሉ ጎረባብቲ ከምዚ የብጽሑ ነይሮም፣ ኣብ ግዜ ስእነት እንከሎ ከምዚ ገብሩ ነይሮም ተባሂሉ እቲ ኸይር ዘሕለፍዎ ኣብ ረቢ ክንዲ ምንታይ ጸኒሕዎም ይኸውን? ንሕና ድማ ብጽቡቕ ዝዝከሩ ዘለዉ። ላኪን ክንደይ ኣሎ መን ከማይ ዝብል ዝነበረ፣ ወላ ሓንቲ ሎሚ ከይተዘከረ ዝተርፍ። እቲ ዓመሉ ሳልሕ ዝገበረ ኢማም ነወዊ ዓመሉ ሳልሕ ገይሩ፣ ፉላን ዓመሉ ሳልሕ ገይሩ፣ ላኪን ይዝከሩ ኣለዉ። ወሊዛሊክ ካብቲ ዓላማት ናይ የውም ኣልቅያማ፣ እታ የውም ኣልቅያማስ ኣነ ይፈልጥ እስኻ ኣይትፈልጥን ኢኻ፣ እሞ እቲ ምልክታቱ ንገረኒ ምስ በሎም ግን ምልክታቱ እምበኣር ሓደ ኣን ተሊደ ልኣመቱ ረበተሃ ወኣን ተረ ልሑፋተ ልዑራተ ልዓላ ሪዓ እሻ የተጣወሉና ፊል ቡንያን። እዞም ዘይነበሮም ወላ ሓንቲ ይነበሮን ትብሎ ዝነበርካስ ማሻኣላህ ዋ እዚኣ ናይ ኩስቶ እንድያ ብለካ። መን ኩስቶ? እቲ ክትዝክሩልካ እንከሎ ወላ ሓንቲ ዘይነበሮ እዚኣ ምን ዓላማት የውም ኣልቅያማ ኢሎም ነቢ ዓለይሂ ሰላቱ ወሰላም። ድሕሪኡ ፈለቢስቱ መሊየን ትብል ኣላ ኣብዛ ሓዲስ ናይ ዑመር። እዚኣ እንታይ ይብልዋ ዑለማ? ሕጂ መሊስ ዳሕራይ ማለት ሲ ገለ ኢሎም ጸኒሕና እሱ ከይዱ ኸላስ ምስ ከደ ግዜ ድሕሪ ግዜ ያ ዑመር ኣተድሪ መን ሳኢል ዝሓትት ነበረ ትፈልጦ ዶ ኢሎሞ። ኣላህ ወረሱሉሁ ኣዕለም። ጠብዓን ኣደብ ኣለዎም። ኣይቅድሙን እዩ፣ ካብ ረሱል ክዕለሙ እዮም ዝደልዩ። ኣላህ ወረሱሉሁ ኣዕለም። ደይ ንፈልጦ ደኣ ጋሻ ከይንብሎ ናይ ጋሻ ምልክት የብሉን። ጠብዓን ጋሻ ብምንታይ እዮም ዝገሹ እሳቶም? ብገመል ብእግሮም ስለ ዝኸዱ ክዳኖም ተቢሎም እዮም ዘንብሉ። ያኒ ሓመድ ድዩ ኣብ ሓመድ እንዳደቀሱ ገለ ምን ስለ ዝመፁ ጋሻ ከይንብሎ ጋሻ ኣይኮነን። ወዲ ዓዲ ከይንብሎ ከዓ ምስቲ ፅርየቱን ኣይንፈልጦን ኢና። ወዲ ዓዲ ከዓ ኣይንፈልጦን ኢና። ኣላህ ወረሱሉ ኣዕለም፣ ረብን ረሱሉን ይፈልጥ። ኢነሁ ጅብሪሉ ኣታኩም ሊዩዓሊሙ ኣምሪ ዲነኩም። ጅብሪል መፂኡሲ ብዛዕባ ሓታቲ መሲሉ ነቲ ዲን ዘለኩም እቲ ዲን ከፍልጠኩም መፂኡ። ሱብሓነላህ። ጅብሪል እዩ ዝሓትት ጅብሪል ዝሓትት ነይሩ። ጠብዓን ሕጂ ረበና ቃድር እዩ። ሹፍ ካብ መላኢካሲ ረሱል ሰለላሁ ዐለይሂ ወሰለም ክልተ ግዜ ሪኦሞ ንጅብሪል። ክልተ ግዜ መራ ከምታ ረቢ ዝኸለቆ። ከምታ ረቢ ዝኸለቆ። ነብሶም ክፃወር ኣይከኣለን ኣረሱል። ምኽንያቱ ነዚ ሰማይ ብምሉኡ ተሸፊኖሞ። ሓንቲ ጅናሕ ጥራይ ኢሎም ኸ ክንደይ 600 ጅናሕ ኣለዎ። ሓንቲ ጅናሕ ጥራይ ነዚ ትሽፍኖ ነዚ ኮን። እቲ ዕብየት ናይ ጅብሪል ማለት እዩ። ጠይብ፣ እዚ ኩሉ ረበና ቃድር ኣብ ንእሽተ ሰብ ክቕይሮ። ሱብሓነላህ። ከም ሰብ ተመሲሉ ከም ሰብ ተመሲሉ መፂኡ። መን እዩ ዝቕይሮ ሕጂ? ኣላህ። ካብ ጅብሪል ናብ ሰብ ረቢ ቃድር። ወላ ንሸይጣን እውን ሓንሳብ ሓንሳብ ከም ሰብ ደምስሎ ኣሎ። ኣብቲ ናይ ኣቡ ሁረይራ ቅሳ ዘላትና። ሓንሳብ ከም ተመን መስል፣ ሓንሳብ ጸሊም ከልቢ መስል፣ ሓንሳብ መን እዩ ዝቀያይር? ኣላህ። ብነፍሱ ይኮነን ዝቀያይር። ረቢ ስብሓነሁ ወተዓላ እዩ ድሌቱ ዝገብር ማለት እዩ። ስለዚ ከም ሰብ ኮይኑ መፂኩም ጅብሪል እዩ ኣታኩም ሊዓሊምኩም እሙር ዲነኩም። ብዛዕባ ናይ ዲንኩም ከምህረኩም እዩ መፂኡ፣ ከስተምህረኩም መፂኡ። ዳሕራይ ካብቲ ዓላማት ልኩብራ ገለገለ ኣሎ ማለት ኣብ ሓዲስ ተዘኪሩ ዘሎ። እሱ ሕጂ ሚሳል ዓላማት ልኩብራ መሲሕ ደጃል ኣወለ መሲሕ ደጃል ኣሎ። ወከዛሊክ፣ طلوع الشمس من مغربها ኣለና። طلوع الشمس من مغرب፣ እሱ ኣኸር እዩ ተቅሪበን። ነዓም። ላኪን መሲሕ ደጃል ኣሎ፣ ነዓም። ማህዲ ኣሎ፣ ነዓም። ሰይድና ዒሳ ኣሎ። ነዓም። ሓታ ዝቐትሎ ንመሲሕ ደጃል። ንመሲሕ ደጃል። ዳሕራይ ኣላ፣ እንታይ እያ ዝበሃል? ዶሮና ድያ? እሳተ ጎመራ፣ ነዓም። ሓዊ፣ ነዓም። ካብ የመን መፂኣ ናር። ንሰብ እንዳጎየ፣ እንዳጎየ ኩሉ ኣበይ ይኸይድ? ነዓም። ኣብ ሻም ይኸይድ። ሻም ማለት እንታይ ማለት እዩ? እዚ ሻም ነዓም። እንታይ ይበሃል? ነዓም፣ ብወገን በዓል ሶርያ ገለ ሶርያ፣ ዘሎ። እዚ ቤተል መቅድስ ዘሎ ነዓም። ቦታታት ኣብኡ ነዓም። እከብ ሰብ። ነዓም። ጠይብ፣ ዳባ ኣላ ትዛረብ፣ ዳባ ኸዓ እንስሳ ነዓም። ኣላ ትዛረብ። ነዓም። ሽዑ ብድሕሪኡ ከማን ሰይድና ዒሳ ንመሲሕ ደጃል ምስ ቀተለ መን መፁ? ነዓም። ያእጁጅ። ጁጅ ወማእጁጅ ዝበሃሉ ነዓም። ኸልቂ መፁ። እዚኦም ነዓም። ከዓ ብዙሓት እዮም። ነዚ ማይ ናብ ዱንያ ዘሎ ኩሉ ነዓም። ይቐትልዎ። ነዓም። ሽዑ ናብ ሰማይ ዝተኣሽሙ ሰዱ። ከምዚ ማቲ ከራማ። ከምቲ ከራማ። ሽዑ ረቢ ከብተልዮም ከምዚ ደም ተዝፀየቐ መፅእ። ሓታ ኣብ ደቂ ሰብ ኣብ መሬት ዘለዉ ኸሊቕና ፍጡራሲ ኣብ ሰማይ ከይተረፈ ቀቲልናዮም ይብሉ። ሽዑ ረቢ ስብሓነ ወተዓላ ገለ ሕማም ብርቱዕ ማይ ይመጽእ። ብርቱዕ ነዓም። ገለ ሕማም ይምጻእ ኣሎ። ነዓም። ካላስ ዝቐትሎም ብሓንሳብ ዝቐትሎም። ነዓም። ከረጅል ዋሕድ። ስብሓን ኣላህ። ሽዑ ማይ ጨኑ ዱንያ ኩላ ሕማቕ ጨና መጽእ ማይ ገይሩ ረቢ ኣብ ገለ ይወስዶም። ብድሕሪኡ፣ ከዛሊክ ፀሓይ ብምንታይ ትወፅእ? ብምዕራብ። ብምዕራብ ትወፅእ። ይንፈኽ ፊ ሱሪ ማለት እዩ። ኣክንዲ ብምስራቕ ትበርቕ ስኒ ብምዕራብ ትበርቕ ማለት እዩ። ዓጂብ እዩ። እዚ መጨረሻ ኸላስ። እዚታት እቲ ዓላማ ኩብራ በሃል እዚ። ኩብራ፣ ናም። ኣማ እቲ ዓላማ ሱቕራ ብዙሕ ተራእዩ። ሓታ ናይ ረሱል ሰለላሁ ዐለይሂ ወሰለም ምምጻእ ካብቲ ዓላማ ሱቕራ እዩ ዝበሃል። ኣይዋ፣ ቡዒስቱ ኣነ ወሰዓ። ቡዒስቱ ኣነ ወሰዓ ከሃቲ ኣይዋ። ይብሉ ነይሮም። ናም። ኣው ከማ ቃለ ረሱል ሰለላሁ ዐለይሂ ወሰለም። ናም፣ ናም። ሕጽር ዝበለ ማለት እዩ። ሓቂ፣ ናም። ጠብዓን ኢሎሞም ነቢ ዐለይሂ ሰላቱ ወሰላም፣ "ኣተድሪ መን ሳኢል ያ ዑመር?" ወላሂ ኣላሁ ወረሱሉሁ ኣዕለም ኢሉ። ሕጂ እንታይ ይብሉ ዑለማ፣ ድኾነ ነገር ዘይትፈልጦ እንተ ደኣ ኮይንካ ኣላሁ ኣዕለም ክትብል ኣለካ። ናም። ጠብዓን ኣብ ግዜ ረሱል ከለዉ ረሱል ምስኦም ስለ ደለዉ ኣላሁ ወረሱሉሁ ኣዕለም ይብሉ። ኣብ ግዜኦም ኢኻ ኣብ ግዜ ትብል፣ ረሱል ስለ ናም። ዘለዉ። ላኪን ሕጂ ሸርዒ መሊኡ እዩ፣ ተወዲኡ እዩ። ደይትፈልጣ እንተ ደኣ ተሓቲትካ እውን ኣላሁ ኣዕለም ትብል ማለት እዩ። ወሊዛሊክ ከይበሃል ኢማም ማሊክ፣ ረዲየላሁ ዐንሁ ብዙሓት መጺኦም ይሓትዎም፣ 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 ኣይፈልጥን እየ፣ ኣይፈልጥን እየ ይብሉ ነይሮም። ያ ማሊክ ኢሎሞም፣ ንሕና እኮ ካብ ርሑቕ ዓዲ ኢና መጺና ዘለና፣ ደይንፈልጦ ነገራት፣ ብድሕሬና ድማ ሰብ ኣለዉ፣ ሓቲትኩም ምጹ ዝበሉና። ወላሂ በልዎም ኢኹም ከይድኩም፣ ኣይፈልጥን እዩ ኢማም ማሊክ በልዎም። ኣይፈልጥን እየ ምባል ስኒ ከም ዓይቢ ይኮነን ወይ ነውሪ ይኮነን። ደይትፈልጦ፣ ትፈልጦ ክትሓብእ የብልካን ትነግር። ንደይትፈልጣ ግን ይኸውን ዶ ኢልካ እውን ኣብ ናይ ሸርዒ ነገር፣ ምጥንቃቕ የድሊ። ከምኡ እውን ኣብቲ ገለገለ ኣሓዲስ ኣሎ፣ ሓቲቱ ጅብሪል ኩሉ ወፂኡ ማለት እዩ። ከይዱ ውፅእ ምስ በለ ኢሎሞም ነቢ ዐለይሂ ሰላቱ ወሰላም ፀውዕዎ ነዚ ድሓትት ነበረ። ክፈልጡ ኢሎም እዮም ረሱል። ውፅእ ተበሉ ስኢኖሞ። የማን ጸጋም ትበልካ የለን፣ ወላ ኣሰር የብሉን። ዳሕራይ ኢሎሞም ኢነሁ ጅብሪል፣ ጅብሪል እዩ ዝመጽኡ ዝነበረ ሰብ ተመሲሉ፣ ዩዓሊሙኩም ኣምረ ዲንኩም፣ ድንኩም ከፍልጠኩም እዩ መጺኡ። እዘን ጅብሪል ከይተረፈ እውን ከም ሓታታይ ኮይኑ ክሓትት ከሎ ሓንሳብ ሓንሳብ ኣሎ ዕልሚ ትሓትት ሰባት ክፈልጥዎ ኢልካ ክምለስ እንከሎ ድማ እቲ መልሲ ክመጽእ ከሎ ድማ ኩሉ ይጥቀመሉ። ጠብዓን እዚ ሓዲስ እዚ ከምኡ እውን እዚ ናይ ሙራቀባ ብዙሕ ትሕዝቶታት ዘለዎ ብዙሕ እውን ኣልሓምዱሊላህ ፋኢዳታት እውን ርኢና ማለት እዩ። እቲ ሰዓት ኣኺሉ ይብሉ ኣለዉ። እንሻኣላህ ኣብቲ ድመጽእ እውን፣ ክንቅጽሎ ኢና። ወነስኣል ላህ ዐዘ ወጀል ኣን ይወፊቀና። ክቡራት ተኸታተልቲ መደብና ትሕዝቶና ናይ ሎሚ ኣብዚ ወዲእና ኣለና። እንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዑኩም ላህ። ወሰላሙ ዐለይኩም ወረሕመቱላሂ ወበረካቱ።